ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ንኹልና፣ ንመብዛሕትና ክትጠቕመና ትኽእል ኣርእስቲ እያ። ንሳ ድማ ብዛዕባ ስራሕ፣ ብዛዕባ ደሞዝ ኢና ክንዛረብ። መብዛሕትና ኣብ ስራሕ ዓለም ተዋፊርና እንዓዪ ዘለና ሰባት፣ ሰሙናዊ ድዩ፣ ኣብ ክልተ ሰሙን ድዩ፣ ኣብ ወርሒ ዝመጸና ደሞዝ ኣለና። ካብ ዓመት ናብ ዓመት ድማ፣ ምስ ግዜ ድማ ደሞዝና ክውስኸልናን ክዓብየልናን ድማ ትምኒትናን ባህግናን እዩ። እምበኣር እዛ ቪድዮ እዚኣ ከመይ ጌርካ ድሕሪ ዝተወሰነ ግዜ፣ ድሕሪ ዓመት ድዩ፣ ድሕሪ 3 ዓመት ድዩ፣ ኣብ ሓደ ስራሕ ምስ ጸናሕካ፣ ወሰኽ ናይ ደሞዝ ብኸመይ ትሓትት፣ ብዛዕባ ደሞዝ ከመይ ጌርካ ዲስካስ ትገብር፣ ኔጎሽየት ትገብር፣ ወሰኽ ብኸመይ ትሓትት፣ እዚ ነገራት እዚ ንሕና ከይተማሃርናዮን ከይሰማዕናዮን ዝዓበና ስለ ዝኾነ፣ ብዙሕ ግዜ ሓበሻ ከም ስደተኛታት ድማ ብፍሉይ መብዛሕትኡ ግዜ ትሕቲ ሰባት እንኽፈልን፣ ከምኡ ድማ ደቂ ኣንስትዮ ድማ ዝገደደ ትሕቲ ካልኦት እውን እንኽፈል ሰባት ክንከውን ስለ ንኽእል፣ እዛ ቪድዮ እዚኣ ከመይ ጌርካ ደሞዝ ወሰኽ ትሓትት፣ ደሞዝ ወሰኽ ምሕታት፣ ደሞዝ ወስኹኒ፣ ንኽስቶ ወሲኽኩሞ፣ ከምኡ ኢልካ ኣይኮነን ዝኸውን። እዚ ጸወታ ናይ ቆልዑ እዩ። ደሞዝ ወሰኽ ክትሓትት ከለኻ ኣገባብ ኣለዎ። ነዚ ኣገባብ እዚ እንተፈሊጥካ ድማ ከመይ ጌርካ ናትካ ቫልዩ፣ ናትካ ክብሪ ሓሊኻ ብኽብሪ ደሞዝካ ክውስኽን ንላዕሊ ገጹ ክኸይድ፣ ደሞዝ ድማ ብቲ ወረቐት ገንዘብ ትረኽቦ ጥራይ ዘይኮነስ ካልኦት ነገራት ምስኡ ዝኸዱ እውን ክህልዉ ስለ ዝኽእሉ ኣብዚ ቪድዮ እዚ ክንጠቕሶም ኢና። ስለዚ እዛ ቪድዮ እዚኣ ፕሊዝ ስምዕዋ፣ ናብ ካልኦት ድማ ኣሕልፍዋ፣ ንብዙሓት ሰባት ክትጠቅም ስለ ትኽእል። So፣ ኣነ ዘይረኸብኮ ምኽሪ፣ ቀደም ሰራሕተኛ ከለኹ ወይ ንእሽተይ ከለኹ ዘይሰማዕኮን ዘይረኸብኮ ምኽሪ እየ ሼር ዝገብር ዘለኹ። ንኹልና ድማ ክጠቕመና ይኽእል እዩ። ነዚ ፈሊጥና እንተኸይድና ጽቡቕ መንገዲ ክንመርሕ ንኽእል ኢና፣ ናብ ጽቡቕ ክንከይድ ንኽእል ኢና። So፣ ከየናዋሕና፣ መጀመርያ ብዛዕባ ደሞዝ ወሰኽ ክንዛረብ ከለና፣ ቀዳመይቲ ነገር፣ ቀዳመይቲ ነጥቢ ተድልየና፣ ወሰኽ ደመዝ ምሕታት ዘድልዮ ምድላው ክትገብር ክትክእል ኣለካ። ሱቕ ኢልካ፣ ምጽእ ኢልካ ብኣፍ ደገ ናይ ማናጀርካ ኦፊስ ክትሓልፍ ከለኻ ኣላግስ ኣቢልካ ደሞዝ ወስኸኒ ትብሎ ኣይኮነን። ብኸምኡ ኣይኮነን ዝሰርሕ። ኣብ ምዕቡል ዓለም እንተለኻ፣ ኣብ ኤውሮፓ፣ ኣብ ኣሜሪካ፣ ካናዳ፣ ኣውስትራልያ ገለ እንተለኻ፣ ወሰኽ ናይ ደሞዝ ኣገባብ ኣለዎ። ነቲ ኣገባብ ከይፈለጥካ፣ ከምኡ እውን ከይተዳለኻ እንተመጺኻ፣ ሲርየስ ክወስዱኻ ኣይክእሉን እዮም። ከምኡ እውን እቲ መስርሕ ስለ ዘይተረዳእካ፣ ብቐሊሉ ታሕቲ ከውርዱኻ፣ ነቲ ዝሓተትካዮ ኖ ክብልዎ ይኽእሉ እዮም። ንስኻ እውን እቲ ዘለካ ደሞዝ እኹል ትሩፍ ምዃኑ ከእምኑኻ ይኽእሉ እዮም። ስለዚ እዚኣ ምፍላጥ የድሊ። እንታይ ማለት እዩ ከ ምድላው? How to prepare for a raise፣ ከመይ ጌርካ ንወሰኽ ናይ ደሞዝ ትዳሎ ክንርኢ ኢና። መጀመርያ ስለምንታይ ወሰኽ ከም ዘድልየካ ኬዝ ወይ ከዓ ሓደ መርትዖ ከተቕርብ ክትክእል ኣለካ። ስለምንታይ እዮም ደሞዝ ክውስኹልካ? እቲ ዘለካ ደሞዝ ስለምንታይ እኹል ዘይኮነ? እንታይ ስለ ዘሎ እዩ ወሰኽ ዝግብኣካ? ስለዚ ነዚ ክንብል ከለና መጀመርያ ናትካ ቫልዩ ወይ ናትካ ኣብ ዕዳጋ ማርኬት ወርት ዝብልዎ ናትካ ወርት፣ ከማኻ ክእለት ዘለዎም፣ ከማኻ ተመክሮ ዘለዎም፣ ከማኺ ዓይነት ዕዮ ዝሰርሑ ሰባት ኣብቲ ዕዳጋ፣ ኣብቲ ዘለኻዮ ቦታ፣ ኣብቲ ዘለኻዮ ዓውዲ ክንደይ ይኽፈሉ ኣለዉ መጽናዕቲ ምግባር የድሊ። እዚ ድማ ብቐሊሉ ኣብ ጉግል ኣቲኹም ክትረኽብዎ ትኽእሉ ሓበሬታ እዩ። ዘለኩም ዓውዲ ስራሕ፣ ከምኡ ድማ ዘለኹሞ ጂኦግራፊካል ኤርያ ሂብኩም ኣብ ጉግል ተጽሒፍኩሞ ኣቨሬጅ ሳላሪ ናቱ ክንደይ እዩ፣ ክንደይ ዓመት ሰሪሕኩም ኣለኹም፣ እንታይ ዓይነት ተመክሮ ኣለኩም፣ እንታይ ዓይነት ሰርቲፊኬት ኣለኩም ተወሲኽኩም ድማ ሓውሲ ንጽር ዝበለ ቤንችማርክ ወይ ከዓ መወከሲ ናይ ደሞዝ ክበና ይኽእል እዩ። መብዛሕትኡ ግዜ ድማ ሓበሻ ትሕቲ እቲ ዘሎ ኣቨሬጅ ደሞዝና። ስለዚ ነዚ እንድሕር ሒዝኩም ጽቡቕ መበገሲ ነጥቢ ኣለኩም። እዚ ድማ 3 ዓመት ገይረ ከምዚ ዲግሪ ነይሩኒ እዩ ወይ ከምዚ ዓይነት ሞያ ገይረ ከምዚ ሰሪሐ ምሳኹም እኹል ኣይኮነን። ኣብቲ ዓውዲ እትገብሮ ዘለኻ ስራሕ ጽንሕ ኢልና ክንርእዮ ኢና። ስፐሲፊክ እንታይ ኣበርክቶ ኣለካ ኣብቲ ትካል ንዑ ምግላጽ የድሊ። ምኽንያቱ ጽንሕ ኢልና ክንርእዮ ኢና። ክትሓትት ከለኻ መብዛሕትና ንኽስቶ ከማይ እናሰርሐ ክንዚ ትህብዎ ወይ ድማ እቲ ዝዓበየ ጌጋ እዚ ኸኣ ክንብሎ ዘይግባኣና ማለት እዩ። ገዛ ክራይ ከቢሩ፣ መነባብሮ ከቢርኒ፣ ወሃቢ ስራሕ ኣይግድሶን እዩ። ገዛ ክራይ ከቢርካ ድዩ ኣይከበረካን? ገዛ ቀይር ክብለካ ክእል እዩ። ናይ ትራንስፖርት ተቢልካ ገለ ግበር ክብለካ ክእል እዩ። ወሃብቲ ስራሕ ደሞዝ ዝውስኹ ኣብቲ ስራሕ ንስኻ ትሰርሖ ዘለኻ ካብቲ ዝሓሰቡኻ ንላዕሊ ኣበርክቶ እንተለካ ጥራይ እዮም ደሞዝ ክውስኹልካ ዝኽእሉ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም፣ ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ፣ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ስለምንታይ ልዕሊኡ ከም ዝግባኣካ ክትእምኖም ክትክእል ኣለካ። እዚ ድማ ኣገዳሲ እዩ። ካልኣይቲ ነጥቢ፣ መኣስ ኢኻ ብዛዕባ ወሰኽ ናይ ደሞዝ ክትዛረብ ዘለካ? ኣብ ዝኾነ ነጥቢ ስለ ዝሓተትካ ይውሰኸልካ ማለት ኣይኮነን። ኩሉ ግዜ timing is very important። ግዜ መኣስ ትሓትት ምፍላጥ ኣገዳሲ እዩ። ንኣብነት ደሞዝ ዝውሰኸሉ ግዜ ኣብቲ ባጀት ናትካ ወይ ከዓ ኣንዋል ሪቪውስ፣ ዓመታዊ ምስ ማናጀርካ ምስ ወሃብ ስራሕካ ትዘራረበሉ ግዜ፣ ኣብቲ ግዜ እቲ እንተሓተትካ ዝበለጸ እዩ። ምኽንያቱ ኣብቲ ግዜ እቲ እዋኑ ስለ ዝኾነ ናይ ደሞዝ ወሰኽ ገምጋም ዝግበረሉ ግዜ እዩ። ኣነ ኣብ ፋይናንስ ስለ ዝሰርሕ ዝነበርኩ መብዛሕትኡ ግዜ ኣብ መወዳእታ ናይ ዓመት ካብ ወርሒ 9 ጀሚርና ንዝመጽእ ዘሎ ዓመት ፕላን ንገብረሉ ግዜ እዩ። ስለዚ ኣብቲ መወዳእታ ናይ ዓመትን መጀመርያ ናይቲ ዓመትን ክትገብር ከለኻ ኦልሬዲ እቲ ካምፓኒ ወይ ከዓ እቲ ዲፓርትመንት ወይ ንስኻ ዘለኻዮ ባጀት ክህልዎ ስለ ዝኽእል ንወሰኽ ምኽኑይ ክገብሮ ይኽእል እዩ። ፍርቂ ዓመት ወይ ከዓ ወርሒ 7 ወርሒ 8 እንድሕር ኮይኑ ግን እቲ ባጀት ናይቲ ዓመት ተወዲኡ ስለ ዘሎ ምናልባት ንመወዳእታ ዓመት ዳይ ክኸውን ዝኽእል እምበር ሓድሽ ንዓኻ ወሰኽ ንኽገብሩ ከይህልዎም ይኽእል እዩ። ካልእ እቲ ማናጀርካ ኣብ ክራይሲስ፣ ኣብ ጭንቀት፣ ኣብ ሕማቕ ኩነታት ከሎ ክትሓትት የብልካን። እንታይ ደኣ በንጻሩ ኣብ ሕጉስ ሞሜንት ዓወት ተጎናጺፍኩም ኣብ ጽቡቕ ደረጃ ናይ እቲ ዲፓርትመንት ወይ እቲ ትሰርሓሉ ዘለኻ ኣብ ታይሉ ዲፓርትመንት ኣብ ጽቡቕ ደረጃ እቲ ማናጀርካ ወይ ከዓ እቲ ናይ ወሃቢ ስራሕካ ኣብ ጽቡቕ ደረጃ ኣብ ዘለዎ ግዜ ሽዑ ኢኻ ክትጥቀም ዘለካ። ካልእ እውን ኣገዳሲ ሓደ ጽቡቕ ዕዮ ፍሉይ ስራሕ ዝሰራሕካሉ ግዜ ሽዑ ክትጅምሮ ክትክእል ኣለካ። ናእዳ ብዙሕ ግዜ ዝተነኣድካሉ፣ ጽቡቕ ክብሪ ዝተዋሃብካሉ፣ ኤክስትራ ብምስራሕካ ድዩ፣ ተወሳኺ ዘይተጸበይዎ ስራሕ ብምስራሕካ ድዩ፣ ኣብቲ ዝሃቡኻ ፕሮጀክት ፍሉይ ዕዮ ብምግባርካ ብፍሉይ ዝተጠመትካሉ እዋን፣ እዚ ሞሜንት እዚ እቲ ጽቡቕ ክብሪ ኣብ ልዕሌኻ ከለዎም ተጠቂምካ ሽዑ ኢኻ ወሰኽ ናይ ደሞዝ ክትሓትት ዘለካ። ስለዚ timing is very important፣ መኣስ ትሓትት ውጽኢት ንኽትረክብ ማለት እዩ። So ኩሉ ግዜ ክንጥንቀቕ ክንክን ኣለና፣ መኣስ ክንሓትት ከም ዘለና ንኽንፈልጥ ማለት እዩ። So ብዛዕባ ወሰኽ ናይ ደሞዝ ክንዛረብ ከለና እንታይ ኢና ክንብል ዘለና ወይ ከ ብኸመይ፣ እንታይ ክትገብር ኣለካ፣ እንታይ ክትብል ኣለካ ምርኣይ ኣገዳሲ እዩ። መጀመርያ ክትዳሎ ኣለካ ኢልና ኣለና። ከይተዳለኻ እንተመጺኻ ነቲ ትሓቶ ዘለኻ ውጽኢት ክትረኽበሉ ኣይትኽእልን ኢኻ። ምድላው ምባል ከ ቀዳመይቲ ክትገብራ ዘለካ ንጹር ክኸውን ኣለዎ እንታይ ትደሊ ከም ዘለኻ። ሕውስውስ ዝበለ ነገር ተሂብካዮ ሕውስውስ ዝበለ መልሲ ወይ ከዓ መብጽዓ ክኣትውልካ ይኽእሉ እዮም። ስለዚ ብንጹር እንታይ ኢኻ ትደሊ ዘለኻ? ኣብቲ ስራሕ ብምስራሕካ ዕጋበት ከም ዝስምዓካን ጽቡቕ ከም ዝስምዓካን እንተኾነ ካብቲ ዝጀመርካሉ ኣብዚ እዋን እዚ ዝለዓለ ኣበርክቶን ዝለዓለ ውጽኢትን ዝለዓለ ቫልዩ ነታ ካምፓኒ ተምጽኣላ ከም ዘለኻን ከምዚ ድማ ክትገብር ከም ትደልን ባህጊ ከም ዘለካ ንዑ ንክትገብር ድማ ምስቲ ናትካ ኣበርክቶ ዝኸይድ ኣታዊ ደሞዝ ክወሃበካ፣ ግብረ መልሲ ክወሃበካ ካብቲ ካምፓኒ ድማ ከም ዝግብኣካ ጌርካ ከተእምኖም ክትክእል ኣለካ። ምጽእ ኢልካ ደሞዝ ዝግብኣኒ እዩ፣ 6 ዓመት ስለ ዝገበርኩ፣ 5 ዓመት ስለ ዝገበርኩ፣ ክንድዚ ተመክሮ ስለ ዘለኒ ዘይኮነስ፣ እንታይ ኣበርክቶ ትገብር ኣለኻ ጠቒስካ፣ ምስኡ ዝኸይድ፣ ምስቲ ዝገብሮ ዘለኻ ኣበርክቶ ኣብ ህይወተይ ድማ ዕቤት ስለ ዘድልየንን ስለ ዝግብኣንን ከምዚ ደሞዝ ክትቡኒ ይሓትት ብምባል ክትዛረብ ኣለካ። ዋላ እቲ ወሰኽ ትሓቶ ዘለኻ እውን ስፐሲፊክሊ ካብ ደሞዝካ ቀደም ከምዚ ነይሩ፣ ክንድዚ ደሞዝ ይደሊ ኣለኹ ኣብዚ እዋን እዚ። እዚ ድማ ኣብቲ ዘሎ ኣነ ዝሰርሓሉ ዘለኹ ዓውዲ፣ ኣብዚ ዘለኹ ጂኦግራፊካል ሎኬሽን ምስቲ ናተይ ዓይነት ኣበርክቶን ተመክሮን ክንድዚ ስለ ዝኾነ፣ ኣነ ድማ ምስቲ ዘለኒ ኣበርክቶ ክንድዚ እየ ዝጽበ ብምባል ነቲ ናቶም ግምታት ሕጽር ኣቢልካ ናትካ ኣበርክቶ፣ ናትካ ጠለባት ብንጹር ምሃብ ኣገዳሲ እዩ። ብንጹር ስለ ዝሃብካ ምናልባት ኤግዛክትሊ ትረኽቦ ማለት ኣይኮነን፣ ግን ነቲ ማናጀርካ ኣበይ ሬንጅ ክሓስብ ከም ዘለዎ ጽቡቕ ጌርካ መሪሕካዮ ኣለኻ። ኣብ ህውተታ ንክኣቱ ወይ ከዓ ግምታት ንክኣቱ ዕድል ኣይከፈትካሉን ኣለኻ ማለት እዩ። ብኸመይ መንገዲ ኸ ከመይ ጌርካ ኢኻ ነዚ ፕሮሰስ ክትገብሮ ዘለካ ድማ ክንርኢ ኣለና። መጀመርያ ምድላው እንታይ ይጠቕመካ? ተዳሊኻ ምምፃእ ኣብቲ ከምዚ ዓይነት ኩነታት ኮንፊደንት ንክትከውን፣ እቲ ክትብሎ ዝደለኻን ዝቐረብካዮ ማቴርያላትን ኩሉ፣ ንኣብነት ኣብቲ ዓውዲ እቲ እንታይ ዓይነት ደሞዝ ከም ዝወሃብ ፕሪንት ጌርካዮ ምፃእ። ብኣፍካ ጥራይ ትንገሮም። ኣብ ዝገበርክዎ መፅናዕቲ ከምዚ ዓይነት ፊልድ ክንድዚ ደሞዝ ከም ዝወሃቡ ኢልካ ከተርእዮም ትኽእል። ካልእ እውን ነቲ ንስኻ ተበርክቶ ዘለኻ ዝተባሃልካዮ ናእዳታት፣ ዘበርከትካዮ ነጥብታት ኣርቲኩሌት ጌርካ ብንፁር፣ ብሓፈሻ ዘይኮነስ ብንፁር ኣብ ከምዚ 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 ዕለት ኣብ ከምዚ ከምዚ ኩነታት ዝገበርኩ ኣበርክቶ ካብቲ ኖርማል ፍልይ ብዝበለ ስለ ዝነበረ ኢልካ ክትጠቅስ ኣለካ። ኩሉ ግዜ ድማ ከተመስግን ኣለካ። በቲ ዝተዋሃበካ ዕድል፣ በቲ ዝረኸብካዮ ጸጋ ኣብቲ ካምፓኒ እናመስገንካ ብዝለዓለ ደረጃ ነታ ካምፓኒ ንላዕሊ ገጻ ንክትከይድ፣ እቲ ዲፓርትመንት ንላዕሊ ገጹ ንክኸይድ ከተበርክት ድሌትካን ባህግኻን ምዃኑ፣ ናብኡ ንክትከይድ ድማ እቲ ናትካ ጠለብ እውን ብዝለዓለ ናህሪ ንክትቅጽል መተባብዒ ንክኾነካ ትሓትት ከም ዘለኻ ምሕባር ኣገዳሲ ይኸውን። መጻኢኻ ኣብቲ ካምፓኒ ድማ ብሩህን ኣወንታዊ ኣመለኻኽታ ከም ዘለካ እውን ክትገልጽ ከለኻ ነቲ ካምፓኒ ኤክስትራ ናባኻ ኢንቨስት ክገብር ከሎ ዝበለጸ ውጽኢት ክረክብ ምዃኑ ፕሮሚስ ስለ ትኣትወሉ ደስ እናበሎም ክገብርዎ ይኽእሉ። መብዛሕትኡ ግዜ ወሰኽ ናይ ደሞዝ ክልተ ኣካላት ኢና ንርኢ ዘለና። እቲ ወሃቢ ስራሕ ኩሉ ግዜ በቲ ዘለዎ ኣታዊ ክሰርሕ ወይ ዋጋ ወጻኢታቱ ክጎድለሉ እዩ ዝደሊ። እቲ ሰራሕተኛ ድማ ደሞዙ ክውስኸሉ እዩ ዝደሊ። ስለዚ ክልተ ተጻረርቲ ሓይልታት ስለ ዝኾኑ፣ ስለምንታይ እቲ ወሰኽ ናትካ ምኽንያታዊ ምዃኑ ጃስቲፊኬሽን ናትካ ጽቡቕ ጌርካ ክትቅርበሎም ኣለካ። እዚ ድማ ስፐሲፊክ፣ ንጹር ዝኾነ ኣብዚ ቀረባ እዋን ወይ ከዓ ክዝከር ዝኽእል ዝገበርካዮ ፍሉይ ኣበርክቶ፣ ነቲ ካምፓኒ ዘምጸኻዮ ክላይንትስ ወይ ከዓ ዘምጸኻዮ ቢዝነስ ድዩ፣ ዝዓመምካዮ ኤክስትራ ስራሕ ድዩ፣ ናይ ክልተ ሰባት ስራሕ ምዕያይካ ድዩ፣ ኤክስትራ ሰዓታት ዘበርከትካዮ ድዩ፣ ኣስተዋጽኦ ናትካ ካብቲ ኖርማል ትኽፈሎ ዘለኻ ወጻኢ ኤክስትራ ዝገበርካዮ ኤክስትራ ደሞዝ ከም ዝግብኣካ ዝገበረ ንዑታት ምጥቃስን ምርቋሕን ምቕራብን ኣገዳሲ ይኸውን። እዚ ድማ እቲ ትብሎ ዘለኻ ምኽንያታዊ ከም ዝኸውን ይገብሮ ማለት እዩ። ከምኡ እውን ኩሉ እቲ ትገብሮ ዘለኻ፣ ትሓቶ ዘለኻ በቲ ዘለካ ደረጃ ትምህርቲ፣ ደረጃ ኣስተዋፅኦ፣ ደረጃ ተመክሮ ምኽንያታዊ ምዃኑ እውን ከተብርሃሎም ክትክእል ኣለካ። ልዕሊ ኩሉ ድማ ዝኾነ ሕቶ ንዕኡ ክመፅእ ዝኽእል ነገራት ተቐሪብካ ክትፀንሕ ኣለካ። ኩሉ እቲ ትገብሮን ነቲ ትሓቶ ዘለኻ ግቡእ ዘንፀባርቕ ምዃኑ ተቐሪብካ ምፅናሕ ኣገዳሲ እዩ። ጎኒ ጎኒ ድማ ነቲ ማናጀር ክሓቶ ዝኽእል ሕቶታት ባዕልኻ ከም ነብስኻ እናሓተትካ ክትምልሶ እንተጀሚርካ ድማ ዝቐለለ ትገብረሉ። ንኣብነት፣ is the raise I plan to ask for truly reflect the value that I bring? ንኣብነት እቲ ዝሓቶ ዘለኹ ደሞዝሲ ምስቲ ዘበርክቶ ዘለኹን ዝዓሞ ዘለኹን ስራሕ ይኸይድ ዶ እንድሕር ኢልካ ንኣብነት ኢልካ ትሓትት፣ እወ፣ ምኽንያቱ ኣነ ዝተቖፀርኩሉን ተራ ናተይ ስራሕ ከም ዝኸውን ከሎ ኣነ ዝዓሞ ዘለኹ ግን ናይ ሓደ ሰብ ኤክስትራ ሰዓታት፣ ኤክስትራ ኣበርክቶ፣ ሓላፍነት ላዕሊ ከይደ ዝግብኣኒ ከም ዝኸሎ ላዕሊ ከይደ ይሰርሕ ኣለኹ። ናይ ብዙሕ ነገራት ይዓምም ኣለኹ፣ ነዚ ነዚ ንሽፍን ኣለኹ ብምባል ነቲ ነገራት ከተራጉደሎም ከለኻ፣ ዝያዳ እቲ ማናጀር እውን ኦ ሓቂ እዩ፣ ሓቃ እያ ብምባል ነቲ ዝትብሎ ዘለኻ ክገብሮ ይኽእል እዩ። ከምኡ ድማ ሪያሊስቲክ እቲ ትሓቶ ዘለኻ ጠለብ እውን ካብ ክውንነት ወፃኢ ከም ዘይኮነ ምስቲ ናትካ ደረጃ ክእለት፣ ደረጃ ተመክሮ፣ ደረጃ ኣስተዋፅኦ ዝኸይድ ምዃኑ እውን ክትረቁሓሎም ከም ዘለካ። ከምኡ እውን ነዚ ሓድሽ ወሰኽ ደሞዝ ምስኡ ዝኸይድ ሓደሽቲ ሓላፍነታት ንስኻ ክትስከሞም ትኽእል ወይ ንስኺ ክትገብርዮም ትኽእሊ፣ ደረጃ ዕቤትኪ፣ ደረጃ ኣተሓሳስባኺ ማዕሪኡ ከም ዝሰጎመ እውን ምርቋሕን ምጥቃስን ኣገዳሲ ይኸውን ማለት እዩ። ኣብ መወዳእታ ድማ ትፅቢታት ናትካ። So መብዛሕትኡ ግዜ ኖ ክብሉኻ ከም ዝኽእሉ ተቐሪብካ ምኻድ ኣገዳሲ እዩ። ኩሉ ሰብ ኣይኮነን ከምቲ ናትካ ትፅቢት እወ ክብሉኻ። ኩሉ እቲ ዝሓተትካዮ ሕራይ ከይብልዎ ክእሉ እዮም። ስለዚ ፍሌክሲቢሊቲ ሒዝካ ክትከይድ ኣለካ። ሓደ ሓደ ግዜ ጠቕላላ ደሞዝ ከይውስኹ እውን ይኽእሉ እዮም። ዓቕሚ ባጀት ከይህልዎ ክእል እዩ። ከምኡ ኣብ ዘይኮነሉ ግዜ ፍሌክሲብል ኮይንካ ንኣብነት ካልኦት ዓይነት ረቋሒታት ክትሓትት ኣለካ። ንኣብነት እንታይ እዩ? ትሰርሖም ዘለኻ ሰዓታት ናይ ምጉዳል ድዩ? ናይ ቫኬሽን ግዜ ምንዋሕ ድዩ? ፍሌክሲቢሊቲ ናይ ስራሕ ትኣትወሉን ትወፀሉን፣ ንኣብነት ሽፍት ስራሕ እንተለዎ ኣብቲ ንስኻ ዝጥዕመካ ሽፍት ጥራይ ክትሰርሕ ምኽኣል፣ ወይ ኤክስትራ ደሞዝ ክትረኽበሉ ትኽእል ሽፍት ክትወስድ ምኽኣል። ኩሉ እቲ ናትና ኣብ ቁፅሪ ጥራይ ኣተኲርና ኣፅቢብና ንርኣዮ፣ ኣግፊሕና ንርኣዮ እቲ ደሞዝ ክበሃል ከሎ። ስለዚ ብዙሕ ነገራት ኢንዳይሬክትሊ ክንከስቦም ንኽእል ነገራት ኣብቲ ንሕና ንሓቶ ክንረኽቦም ንፈትን። ናይ ትራንስፖርት ሸፈነ ድዩ ናይ ካልእ ዝተፈላለዩ ነገራት ክንረኽቦም ንኽእል ኣግፊሕና ንርኣዮ። ኣብ ደሞዝና 200 300 ወሰኽ ጥራይ ዘይኮነስ ካልኦት ሸፈነታት ክንረኽቦም ንኽእል፣ ንዕኦም ኣብ ግምት ምእታው ኣገዳሲ ይኸውን ማለት እዩ። ከምኡ እውን እቲ ነገር ኣይከውን ኣብዚ ግዜ ክብሉና ከለዉ ዕፅው ኢልና ተዳሂልና ከይ ዘይኮነስ መዓስ ከ ክኸውን ይኽእል፣ ንመዓስ ካልእ ዕድል ክወሃብ ይኽእል፣ መዓስ ክግበር ይኽእል ይኸውን፣ እዚ እንታይ ክግበር ይኽእል፣ ንኣብነት ጠቕላላ ኣይከውን እዩ ምስ ዝብሉ እንታይ ከማልእ ኣለኒ ነዚ ነገር እዚ ንክበፅሕ፣ ስለምንታይ እየ እዚ ክረኽቦ ዘይከኣልኩ፣ እንታይ ከማልእ ስለ ዘለኒ እዩ ብምባል ኣክቲቭሊ ንስኻ ናይ ዕቤት ሰብ ምዃንካ፣ ጸቢብ ኣተሓሳስባ ዘለካ ጥራይ ዘይኮነስ ገፊሕ ኣተሓሳስባ ዘለካ ምዃኑ ክትገልጸሎም ክትክእል ኣለካ። እቲ ስኻ ዝሓተትካዮ ደሞዝ ክህቡ እንተዘይክኢሎም ብኻልእ መንገዲ፣ ንኣብነት ናይ 500 ወሰኽ ተኢልካ 300 ክንውስኽ ኢና እንተኢሎም፣ ወይ ከዓ ናይ 1000 ወሰኽ ኢልካ 500 ጥራይ ክንውስኽ ኢና እንተኢሎም፣ ነቲ ተሪፉ ዘሎ 500 ብሽፍት ምቅያር ድዩ ብኻልእ መንገድታት እውን ክትሓቶ ትኽእል ኢኻ፣ ብኻልእ መንገዲ ክትረኽቦ ክትፅዕር ትኽእል ኢኻ። ስለዚ ፍሌክስብል ዓይነት ማይንድሰት ሒዝካ ምቕራብ ኣገዳሲ ይኸውን ማለት እዩ። ከምኡ እውን ኩሉ ግዜ ኣብቲ ስራሕ ናይ ወሰኽ ኣንፈት እንተዘይብሉ፣ እዚኣ ካብ ተመክሮ ዝጥቀመላ እያ፣ ብፍላይ ከም ስደተኛታት። ሓደ ሓደ ግዜ ፈሊጦም ካብቲ ስራሕ ከይድካ ስራሕ ከም ዘይትረክብ ገለመለ እንተሓሲቦም፣ እንተኣሚኖም፣ ዋላ ዝግባኣካ እናሃለዎ ከይህቡኻ ይኽእሉ እዮም። እንታይ ክትገብር ኣለካ ኣብ ከምዚ ኩነታት? ትኽ ኢልካ ስራሕካ እናገበርካ፣ ኩላታ ትግባኣካ እናገበርካ ካልእ ስራሕ ክትደሊ ኣለካ። ሓደ ሓደ ግዜ ከም ስደተኛ እቲ ዝበለፀ ዕዳጋ ናትካ፣ ብፍላይ ካብ ናይ 300 200 ዶላር ወሰኽ 1000 2000 ወሰኽ እንድሕር ደሊኻ ካልእ ስራሕ ድለ። ትኽክለኛ ስራሕ ከለካ ኣብ ካልእ ካምፓኒ ደሊኻ ስራሕ ርኸብ። ነቶም ካምፓኒ ከይድካ እንታይ ትብሎም? ኣነ ናተይ ኣበርክቶ ከምዚ ዓይነት ከምዚ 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 ክእለት ኣለኒ፣ ከምዚ ደሞዝ ኣለኒ፣ ኣነ ዝደሊ ዘለኹ ስራሕ ካብ ዘለኽዎ ብዝበለፀ ኣብ ካልእ ዓውዲ ነብሰይ ከዕብያ፣ ካልእ ዓይነት ተመክሮ ክገብር፣ ከምኡ ድማ ቁጠባዊ ዕቤት ክገብር ስለ ዝደሊ እየ ኢልካ ደሞዝካ ኣልዕል ኣቢልካ ትሓትት። ኣብዚ ዘለኽዎ ክንድዚ እየ ዝረክብ ዘለኹ፣ ኣብዚ ዝኸዶ ዘለኹ ስራሕ ድማ ከምዚ እየ ዝፅበ ብምባል እቶም ካልኦት ነቲ ናትካ ክእለት ተርእዮም ኣብ ካልእ ስለ ትሰርሕ ዘለኻ ክደልዩኻ ይኽእሉ እዮም። ስለዚ ምሳቶም ኔጎሽት ጌርካ ናይ 1000 ድዩ ናይ ካልእ ፍልልይ እንተምፂእልካ ንዕኦም ክሓስበሉ እየ ኢልካ ከይድካ ትኽ ኢልካ ናብ ካምፓኒ ካብቲ ዘለኻዮ ክትቅፅል ተደሊኻ መፂኻ ኣብ ከምዚ ዓይነት ካምፓኒ ኣብ ዝኾነ ካልእ ካምፓኒ ናይ ስራሕ ኢንተርቪው ገይረ ክንድዚ ወሰኽ ዘለዎ ስራሕ ረኺበ ኣለኹ። ስለዚ ምሳኹም ክፀንሕ እንተኾይነ እንተወሓደ ነዚ ተዘየለ ልዕሊኡ ክትኮኑ ኣለኩም ምስ ዘለኒ ተመክሮ ብምባል ኣብ ክሳዶም ሓኒቕካ ክትሕዞም ኣለካ። ስለዚ መብዛሕትኡ ግዜ ከዓ ሕራይ እዮም ዝብሉ። ምክንያቱ ብቐጥታ ንዓኻ ክትኩ ጥዑይ ሰብ ድሕሪ ኮይንካ ቀልጢፎም እዮም ሕራይ ዝብሉ። ከምቲ ናይቶም ካልኦት ጥራይ ግን ኣይኮንካን ክትሓትት ኣለካ፣ ኤክስትራ ክትሓትት ኣለካ ባዕልኻ ስለ ተምፅኦ ዘለኻ ነዚ። ስለዚ ሽዱሽተ ሸቶ ነይሩ ልዕሊኡ ክትከይድ ክትክእል ኣለካ። ከምዚኣ ጌርካ ረብሓኻን ዕቤትካን ከተረጋግፅ ክትክእል ኣለካ። ብከምዚ መንገዲ እንድሕሪ ከይድና ድማ ከምቶም ካምፓኒ ንዓና ዝጥቀሙላ ንሕና ድማ ክንጥቀም ንኽእል። እዚ ክንገብር ግን ዓቢ ኣበርክቶ ክንገብር ክንክእል ኣለና። ምክንያቱ ካብ ካምፓኒ ናብ ካምፓኒ ዝዘልል ዝነበረ ሰብ ክራይሲስ ክመፅእ ከሎ ኩሎም ካምፓኒ ይፈልጥዎ እዮም። ምስኦም ጠጠው ክብል ከም ዘይክእል ናይ ረብሓ ሰብ ምዃኑ ይፈልጥዎ እዮም። ዳትስ ዋይ ድማ እቲ ዝሓቶ ዘሎ ሽግር ተለዎም ጥራይ እዮም ክቆፅርዎ። ጠጠው ዘይብል ኣብ ዝሓለፈ ስራሕካ ክንደይ ሰሪሕካ ነርካ? 6 ወርሒ ሰሪሐ ቀይረ። እዚ ሰብ እዚ ንግዚኡ ዝጥቀመልካ እምበር ንሓዋሩ ዝኸይድ ኣይኮነን ዝብል ሜንታሊቲ ኣለዎ። ስለዚ ክንጥንቀቐሉ ኣለና። እዚ ኣብ ሓደጋ እውን ክእትወና ስለ ዝኽእል ብፍላይ ቀፃልነት ዘለዎ ስራሕ ዋላ ካብቲ ዓቢ ደሞዝ ጉድል ብዝበለ እንተረኺብና እውን ውሕስነት ዘለዎ ኣብ ካልእ መደባት ዘዕውተና እንተኾይኑ ንዑ እንተወሰድና ዝበለፀ ኮይኑ ይስምዓና። እዛ ቪድዮ እዚኣ ብዙሕ ምኽሪ ኣለዎ። ኣብ ህይወትና እንተተጠቂምናሉ ክሕግዘናን ከዕብየናን ዝኽእል እዩ እሞ ንጠቀመላ፣ ናብ ካልኦት ነሕልፈላ። ተፈቲናያ ናብ ካልኦት ሼር ንግበራ፣ ንካልኦት ክትጠቅም ስለ ትኽእል እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ። ናትኩም ፊድባክ፣ ናትኩም ርእይቶ፣ ናትኩም መተባብዒ ቃላት ኣብ ኮሜንት ክፅበየኩም እየ እናበልኩ ኣብዚ ክንዛዝም ኢና። ኣብ ካልእ ክሳብ ንራኸብ ደሓን ኩኑ። ፅቡቕ ይምነየልኩም። ቻው።